ሓደ ሚስጥር ክነግረኪ ወዲ ለልተፈላለየ መንገዲ ይቐርበኪ እዩ ካብ ኣኸል ደልዮ ነገር ክሳብ ዝረክብ ለመፅመፅ እናበለ ክቐርበኪ ይኽእል እዩ ወይ ድማ ካብ ልቡ ኣፍቂሩኪ በቃ ንዓኺ ደልዩ እውን ይቐርበኪ እዩ እዞም ልተፈላለዩ ኣወዳት ላብ ሂወትካ ክመፁ ተለዉ ታይ ከም ዝደለየ መን እንታይ ከም ዝደለየ እትፈልጥሉ መንገዲ ክነግረኪ እየ ሰላማት ክቡራት ተኸታተልተይ ሎማዓንቲ ለሃምትሉ ለፍቕራዊ ህይወትክን ክጠቅም እዩ ኢለ ለሓሰብክዎ ሓሳብ ሒዘልክን መፅአ እኒኹ እዚ ቪድዮ እዚ እስካብ መጨረሻ ብምክትታል ካብዚ ቪድዮ ተረብሕቲ ልክትኾኑ ይጋብዘክን ኣለኹ ለዚ ቻናል ሓደሽቲ እንድሕር ኮይንክን ግን እዚ ቻናል ሰብስክራይብ እናገበርክን ቤተሰብ ክትኾና ግብዣ እዩ ሎማዓንቲ ሒዘልክ ልመፃኹ ሓሳብ ሓደ ወዲ ካብ ልቡ እንድሕር ኣፍቂሩ ክኸይኑ በቃ ለኣኺ ደልዩክ እንድሕር ኮይኑ ልብለክና ለርእየክ ነገራት ክነግረክ እየ ካባኺ ልፅበ ምሳይ ጥራይ ይኹን እዩ ጀነራሊ ክትፈልጥዮ ልደሊ መጀመርያ ሓደ ወዲ ካብ ልቡ እንድሕር ኣፍቂሩኪ እንድሕር ፈቲይኪ ኮይኑ በቃ የዋህ ኢልኾን መጀመርያ ንሕና ኣወዳት ሃሙ ኢና ንኾን ለዋሃት ኢና ንኾን በቃ ክፋኣት ኣይንፈልጢ ፕሮቶኮል ኣይንፈልጢ ለኣኺልና ልኾነ መፃወድያ ምናምን ኣይንዝርግሒ ጀስት በቃ የዋህና ንፁሃት ኢና ንኾን መጀመርያ በቃ እዚ ናብ ማን ፍቕሪ እንድሕር ሒዝና እዩ ግን ናብ ማን ተፈቲናክን ናብ ማን እንድሕር ደሊናክን ኮይንና እንርእዮ ነገር መጀመርያ ነገር የዋህነት እዩ በቃ እሳስ ከዓ ትድውለለይ ክፅበያ ገላይ ንብሊ በቃ ተደሊና ክንትዝተይልኽናና ምናምን ንድውል ተናፊቕና ክንድውል ወይ ለለ እሳስኪ ንጋነስ ከዓ ትብለኒ በቃ ክፅበያ ምናምን ኣይንብሊ በቃ ቀጥታ ንድውል ኢና እዚ ለዋህነትና እዚ በቃ ብጣዕሚ ይርአ እዩ እንድሕር መስተውዐሊት ኮይንኻ ማለት ንምንታይ እዩ ለዋህ ልኾነ ልኸ ንምንታይ እዩ ስማርት ለይኾን ስቑኢሉ በቃ እዚ ሎ ኦፍ ኣትራክሽን ንምንታይ ኢለ ይጥቀም በቃ በዓላት ትደውል ሎማዓንቲ ደው ኢለላ ናጋ ንምንታይ ኢለ ይትድው ኣብ ሃምዚ ዓይነት ሰጣ ገባ ኣይነኣቲ እዚ ግን ናብ ማን ፍቕረት ሒዘና ተሎ መጀመርያ እዚ ክተስተውዕል ክትኽእልኒኪ የዋህነቱ ርኢኽዮ ዶ የዋህ ኮይኑ ልኽዶ ብልጣ ብልጥ ድዩ ስማርት ድዩ ልጫወትሉ እንታይ ይገብር ሎ ምክንያቱም ካብ ልቡ ለፍቀረ ሰብ ፕሮቶኮል ምናምን ነገር ኣያስተውዕሎም ለስተውዕሉ ሓደ ነገር ብቻ ኣብ ልቡ ለሎ ስምዒት ብቻ እዩ ልኽተል በቃ እዚ ከፍቅረክ ተሎ ካብኡ ለለ ካብ ልቡ ለፍቀረ ወዲ ልኾኖ ብዛዕባ መጻኢኺ ይሓተኪ በቃ ካብ ልቡ እንድሕር ኣፍቂሩ ኮይኑ በቃ መጻኢኻ ሃመይ እዩ ኣበይ ክትነብሪ በቃ ህንደይ ክትወልድ ትደሊ እንታይ ዓይነት ወዲ ክትደሊ በቃ እዛ ሃምዚ ዓይነት ነገራት ይጥይቐኪ ለምንታይ መሲሉኪ ኣነ ይምጥና ድየ ወይ ለለ በቃ ኣብ መጻኢያሲ ኣነ እኒአኹ ድያ ሃመይ ኣትእቅድ ኣብዛ ዓዲ ድያ ትነብር ትወፅእ ድያ ወይ ደግሞ ትምህርቲ ትመሃር ድያ ምዚኣ ሪሌሽን ይምቸ ድዩ መጀመርያ እዝታት ይከፅንዕ ኣለኒ ለምንታይ ኣብ መጻኢኺ እኒአኹ ድየ ይምቸው ድየ ኢሉ ባዕሉ ክርኢ ደሊ ኣብ መጻኢኺ ወይ ደግሞ ኣብ ፊውቸርኺ ንባዕሉ ክርኢ ደሊ ስለዚ መጀመርያ ከምዚ ዓይነት ጥያቄታት ይልጥያቂ ሪኺ ንምንታይ ተልኸ በቃ ብጣዕሚ ስለለፍቀረኪ ብጣዕሚ ስለልፎትየኪ ብዙሕ ግዜ ዋላ በዓል ክትፈልጥዮ ሓደ ሰብ ሪሌሽን ትጅምር ይምስኡ ምናምን ላልኸስ እስኻ ላብ ለይሙቸ ክዓዲ ኸዝላብነት በቃ ደቡብ ኣፍሪካ ክኸድ እየ ተይልኪ በቃ ምንም ልምቸ ነገር ኣይመስል ይወዶ በቃ ገለ ትብል ትኽእል ኢኺ ገና በተለይ ለለ ኣብ ጅንጀና እንድሕር ሃልይ ኮይንኸ ማለት እዩ እዚኦም ነገራት ብጣዕሚ እዩ ክፈልጥ ልደሊ እዚኦም ነገራት ከስተውዕል ይደሊ እዩ እዚ እትና መጀመርያ እዩ እቲ መበል ካልኣይ ለለ ክነግረኪ ናትኻ ዓለም ክፈልጥ ይደሊ ንምንታይ መሲልኪ ሓደ ወዲ ካብ ልቡ ከፍቅር ተሎ ናይ ኢልኺ ክሬት ልገበርኽዮ ናይኻ ዓለም እኒኦ ናይኻ ላይፍ ስታይል እኒኦ ናትኺ ህይወት እኒኦ ናይኻ መነባብሮ እኒኦ በቃ ኩሉ ነገር ናትኺ ልኾነ እኒኦ ምክንያቱም ቅድሚ ኸዚ ኣይፈልጠኪ ቅድሚ ኸዚ ምሳኺ ይኾነ ዓብይ ብቅድሚ ኸዚ በቃ ምንም ዓይነት ስለኣኺ ነውሃው የብሉ ስለዚ ልቁም ነገር እንድሕር ልደልየኩ ኮይኑ ናትኻ ዓለም ሃመ እዩ ምክንያቱም ናይ ዓለም ምስ ናይ ዓለም ማች ይገብር ዶ ወይ ለለ ፐርፌክት ማች ምዃን ትፈልጥ ዶ በቃ ማች ምግባር ወይ ለለ በቃ ምስኣት ተነበርኩስ ኣይኸብደኒ ምዚኣ ተኾንኩስ በቃ ኖርማል ይምቸየኒ እዩ ኢሉ ልክሓስብ እንድሕር ደልዩ ኮይኑ መጀመርያ ዓለም ኽእል ጠይቐኪ ሃመይ እያ ትነብር ላይፍ ስታይል ሃመ እዩ ወይ ለለ ና ላይፍ ደረጃ ሃመ እዩ ይመጣጠን ድዩ ምሳየ ኣነባብራ ሃመ እዩ እዚ ብምሉኡ መጀመርያ ክፈልጥ ይደሊ እዩ ጆይን ክገብረክ ተሎ ላብ ናይኺ ህይወት ክቀላቐል ተሎ ናዩ ህይወት ላብ ናይኺ ክግልብጥ ይለሊ ሃም ልሙቸይ ክኾነል ኽእል ደሊ ይጠይቐሞ ሃምትል ጠየቐልኺ ሃሙ ክኾነል ኽእል ደሊ እዚ ክገብር ልኽእል ማለት እዩ ክነግረኪ በተለይ ብቀዋሚነት ሃምዚ እንድሕር ልገብር ኮይኑ ናብ ማን ለፍቀረክ ሰብ እዩ እዚ ሳክት ለየፍቀረክ ሰብ ልኾነ ጥቕሚ ደልዩ ሴክሹዋል ልኾኑ ጥቕምታት እንድሕር ደልዩ ወይ ልኾነ ነገር ካብ ጥቕሚ ለግን እንድሕር ኮይኑ እዚ ሰብ እዚ ልኾነ ነገራት ይገብር ኣብዛ ግዜ ሳ ለመፅመፅ ክብለክ እዩ
إذا لخونت نجر ندحربينه لا شبل ويلا لا إذا تقمة ندحر ليلا لا ريسبكت مقباري خري لا أخي زوم نجارات زوم فيوتشر التدرخ ونجارات أي طيقك مكنياتهم مساخي نا فيوتشر بلان يولي نا مساء بلان يولي نا مساء اكد يولي زيوم نجارات تخرت لجبر لفكارك بتشاي اتصال سايلة كنقراكي ناي ود مرج آخر تاي مخانو كفلت إلالي مكنياتهم هاوزي زود زي لآخر تاي جبر له مثلا كبقلت قوانقوا نامرج آغاز قصائل قبر له مرس أني بك أنا كاخلهم لحشقو يلاخي يفكرك إياه personality لاخ حارفيو هم تدليو كون الخيا زي كونية منعمل لابلا بك مرج آخي تيغمو هذا الآمنة تسخي بك ديسنت عينة ودي الفوتي رجع لبلا لترجع ودي يلد اللي ندحر تقول خاقي السون ندحر جبر لبل ويدمو بك الخون اللي يترجع هيوت ندحر هاليو وخونه لآخر كبل اتلايفوك حد ويدا لريخي مرجع اتنايو اللي بخلله نايود مرجع خونه يمكر السوس كاركترو كغير يدالي لمن تايس للافكارك انا زيوم كتيق اكتر له اندحر وايز خوين اندحر لبام خوين خي عبزوم ساعات زيوم تقاقية بالخي هم عينة ودي اختفوتي تعين تاكدادنا الخد استايل للو ودي اختفوتي تعين تسرح لسرح اختفوتي بزوح نقر يلتيقاكي even تفوتو يوم تسأل يوم لزناني يخي ليزناني يخي بقى بهيوت تعقست ليبل خطاب لمن تايو تاي كبت تتغير خي ويلا لا تاي تبدل خي منم يقرت علي تجبري بزوح غزي زيوم طياقي لطياقي مساخ كونترلو كيغاغا مساخ كونترلو تمراص ود خوينو لك نبر اندحر لدل خوينو حمزه عينت حتوتات بتعم يوم لحتوي بقى از حتوي حتى كله مالت كنغرك بقلت قانقوا از سبز لمصا يدليكني از سبز لقوم ነገር يدليكني በቃ ምንም ምውስሳብ አይድሉይ ባይ ዘ ዌይ በጣም ክሊር ለሆነ ነገር እዩ እዚ ንጋነ ሻሂንስተ ሐምዝን እዚኦም እንሃለው ግን እዞም ኸዝል ነገረክ ለኹ መሰረታው ነገራት እዩ ምክንያቱም ከነግረክ ለለኾነ ጥቅም ልደለይክ ሰብለ ክጋብዘክ ይኸልዩ ናማን ለፍቀረክ ሰብለ ክጋብዘክ ይኸልዩ ለኾነ ጥቅም ልደለይ ሰብ በቃ ክንከባኸበክ ይኸልዩ በጣም ለፍቀረክ ለ ክንከባኸበክ ይኸልዩ ግን እዚኦም መሰረታው ነገር እዩ በጣም ትፈልጥዮም ነክ ካውለለ እትና መጨረሻ ነገር ከነገረክ ልደሊ ናግሉ ለሆነ ሚስጥር ይነግረክ ሚስጥረኙ ይገብረክ በቃ አባኺ ሙሉ በሙሉ በቃ ክድገፍ ይደሊ ዩሲ ናማን ለፍቀረሰብ በቃ እትዋና ትፈልጥሉ መንገዲ ግልጽ ኳንታሎ እዩ ግልጽ ሆይኑ ነው ማለት ለሎ ነገር ዝርግፍ ቢሉ ይነግረክ ለው ማለት እዚ ሰብዚ በቃ ፍቅር ሒዝወን ነው ማለት እዩ በቃ በተለይ ለለ በቃ ለማንም ከይተናገር ላበለል ነገረክ ነገር ታልዩ በቃ ፋሚሊ እኮ ሐምዛ ነገር ላበለል ነገረክ ተሆኑ ወይ መጻዩ ለማንም ከይተናገር ይሉ ተሐበ ህይወቱን ተሐለ ነገረክ ሆኑ ወይ ደካማ እኮ ህይወቱ ኮን ይኸል ይሁን ብቻ ሚስጥረኙ እንደሕር ገይሩኪ ኢማጂን እስኪ ኸዝሰኺ ፍቅር እንደሕር ላይ ሒዙኪ ኣብ ድንገት ልትፋለጥ ኸዮ ወዲ ሃመገር ሚስጥር ከተነግሪዮ አይተነግሪዮ ዩሲ ፍቅር እንደሕር ሒዙኪ ተነግር ትኸሊ ለምንታይ እቲ ስምዒት ባዓሉ ስለለገደደኪ እቲ ስምዒት ባዓሉ ስለልደፋፈኪ ተይፎተኺ በቃ ሚስጥረኛው ትገብሪዮ ለምንታይ ነጊሮዮ ኢቨንስ ካዕተው ለምንታይ ኸዝኩ ያ ተፋሪና ለምንታይ የግነጊሮዮ እስካዕተው እዚ ነገራት እዚኦም በሙሉም ዝርግፍ ቢልክ ተናገር ይኺ ልክ ሐሙ ዝወድለ ሐሙ ይልኾን በቃ ይድገፈኪ ያአምነኪ ማለት ለተአማመን ምንም ነገር እኮ አይነበረ ግን በቃ ወርሕኩም ኮን ይኸል ካብ ተፋለጡ ኸልተ ወርሕኩም ኮን ይኸል ካብ ተፋለጡ ምናም ነገር በቃ ለሆኑ ሚስጥራት ክነግረክ ይኸል ስለዚህ ሐምዛ አይነት ነገራት እንድሕር ልገበር ለኾይኑ ሓደ ወዲ እመንኒ ፍቅር ሒዝወንዮ እመንኒ ፎቲክንዮ አፍቂሩክንዮ ስለዚህ ብዚ ሰብዚ አይተቀልዲ መስተውዓል ትሆኑ ለባም ሆኒ አነ ክማራኪ እዚ ሰብዚ ሉዝ ገይርክ ማለት ምናልባት እዚ ሓደ ወዲ እዚ ልጥቅማ ጥቅም ልደለይኪ ለአኽ በቃ መልክዕ ክጽባቕ ወይ ስታይል ሙድክ ምናምን ተመቻችው በቃ ምሳኽ ክመቻች ልደል ወዲ ከይገጥመኪ ብምስተውዓል ዞም ነገራት እዚኦም ትከታተልዮም ትኽእልልይኪ ናሎም ዓንት ሐሳብ እዚ ነይሩ ክሳብ ወዳታ ምሳይ ሰለል ጸናሕክን ይቀነይለይ እዚ ቪዲዮ እንድሕር ተሞችክን ኮይኑ እዚ ቪዲዮ ላይክ ሼር ምግባር ከይትርስዓ ለዚ ቻናል ሓደሽተ እንድሕር ኮይንክን ግን እዚ ቻናል ሰብስክራይብ ላገበርክን ቤተሰብ ክትኾና ግብዣ እዩ ኣብ ቀጻሊ ቪዲዮ ክሳብ ንራኸብ ሰላም